ሰላም ክቡራት ተኸታተልተይ፣ ከመይ ቀኒኹም? ደሓን ደለኹም? ሎማዓንቲ ኸዓ መቐፀልታ ናይዚ ዝቐርብ ዘሎ ኣብ ዝርርብ ዘተኮረ ኣገዳሲ ኣስተምህሮ ሒዘልኩም መፅአ ዘለኹ። ከምዛ ንሪኣ ዘለና ሎማዓንቲ ብዛዕባ ኣብ ላይብረሪ ወይ ከዓ ኣብ ቤት ንባብ ዝግበር ዝርርብ እየ ሒዘልኩም መፅአ ዘለኹ። ብጽሞና ክትከታተሉኒ ብትሕትና ዕድመኩም ማለት እዩ። ቅድሚኡ ግን ከምቲ ኩሉ ግዜ ዝብለኩም፣ እቶም ሓደሽቲ ዝኾንኩም ሰብስክራይብ ግበሩ፣ ላይክ ጠውቁ፣ ሼር በልዎ ናብ ኩሉ ክባጻሕ። እቶም ሓደሽቲ ዘይኮንኩም ከዓ እታ ላይክን ሼርን ኣይትሕመቑ። ዝኾነ ካመንት ከዓኒ መተባብዒ ድዩ ወይ ከም ዝኸውን ኣሎ ትብልዎ ነገር ከዓ ምጽሓፍ ኣይትሕመቑ ኢኹም። እሞ በሉ ናብታ ናይ ሎማዓንቲ ኣዳልያ ዘለኹ ኣስተምህሮ ከብለኩም። ሰናይ ምክታል። ሓራይ፣ ሕጂ፣ እዛ ትርእይዋ ዘለኹም ትኸይድ ዘላ ኣኒሜሽን ስእሊ ጓል ክተንብብ እያ፣ መጽሓፍ ደልያ እያ ትመጽእ ዘላ። እዚ ብዚ ዘሎ ድማ ዓቃብ መጽሓፍ ወይ ከዓ ሊብሬርያን እዩ። ስለዚ ናብኡ መጽያ እያ ሕጂ ክትዛረቦ ኢላ እያ ትመጽእ ዘላ። እቲ ዝርርብ ከዓ ኣብ መንጎ ክልቲኦም ይኸውን ማለት እዩ። ኦኬ። ሓራይ፣ ምጽእ ምስ በለቶ ሕጂ እንታይ ኢልዋ? "Hello there. Can I help you with anything?" "Hello there. Can I help you with anything?" "Hello there. Can I help you with anything?" ኢልዋ ማለት እዩ። ሕጂ ብዚ እንታይ ዝብላ ዘሎ? "Hello there" ኩሉ ግዜ ከምዚ ሰላም ማለት እንዲ፣ ግን "there" ተተወሲኻታ ከምዚ መርሓባ ገለታት ትብሎ ምሽ ንሓደ ሰብ ከምዚ ኣቕርብ ኣቢልካ ገለ ከምኡ ቁርብ ፍኹስ ዝበለት እያ ማለት እዩ። መርሓባን ሰላም ገለታትን ይፈላለዩ። ሰላም ሕጂ ከምዚ ኩሩዕ ዝበለት ዓይነት እያ፣ ማእከላይ። መርሓባ ትልካዮ ንሓደ ሰብ ግን ከምዚ ቅርብ ኢልካዮ ኣለኻ ማለት እዩ። ሕጂ እታ "Hello there", እታ "there" ከምኡ እያ ትውስኸላ ነታ "hello" ማለት እዩ። ነታ "hello" ሰላም እያ፣ ግን "there" ስለ ተወስኸታ ብትግርኛ ሕጂ ነዚኣ ብልክዕ ትገልጽ ብትግርኛ መርሓባ እያ ማለት እዩ። ቀጺሉ እንታይ ኢልዋ? "Can I help you with anything?" "Can I help you with anything?" ከዓኒ ዝኾነ ነገር ክሕግዘኪ ትደልዮ ነገር ኣሎ ድዩ? ክሕግዘኪ ዶ ወይ ገለታት? ብሕጽር ዝበለ ግን ሕጂ ብትግርኛ ቃል ብቓል ኣይኸምኣ። እንታይ ክእዘዝ ዝብል ኣሎ ማለት እዩ። እንታይ ክእዘዝ፣ መርሓባ፣ እንታይ ክእዘዝ ገለታት ኢልዋ ማለት እዩ። ንሳ ኸ ቅጽል ኣቢላ፣ "Hello, I'm looking for a new book to read" ኢላቶ። "Hello, I'm looking for a new book to read." "Hello, I'm looking for a new book to read" ኢላቶ። እዚ ሕጂ እንታይ እያ ትብሎ ዘላ? "Hello" ኢላቶ ናታ። "Hello there" ስለ ዝበላ መርሓባ፣ እንታይ ክእዘዝ ምስ ኢልዋ፣ ቅጽል ኣቢላ ኻሳ ሰላም ኢላቶ። "Hello, I'm looking for a new book to read" ኢላቶ። እዚኣ ኸ እንታይ እያ? ሓዳሽ መጽሓፍ ትንበብ ይደሊ ኣለኹ፣ ወይ ከዓ ሓድሽ መጽሓፍ ዝንበብ ይደሊ ኣለኹ፣ ወይ ከዓ ደልየ ኣለኹ ትብለላ ማለት እዩ። እዚ "I'm looking for" ቃል ብቓሉ ሕጂ ይፍትሽ ኣለኹ እንድያ ትኸውን። ኣብዚ ታሽሙ ግን ዝኾነ ነገር እንድሕር ደሊኻ ናብ ሓደ በዓል ድኳን ድዩ ገለ ዝኾነ ነገር ኬድካ ካብ "I wanted" ወይ ከዓ "I want something" ገለ ትብሎ፣ "I am looking for something" ትብሎ ማለት እዩ። እሱ እዩ ሕጂ ከምዚ ደልየ ኣለኹ ንኽትብል ኢኻ ብትግርኛ ንሕና ከምታ ልክዕ ንጥቀመላ፣ ንሶም "I'm looking for" ኢሎም እዮም ዝገልጹ ማለት እዩ። ሕጂ እዚኣ ሰላም ኢላስ ሓዳሽ መጽሓፍ ትንበብ ደልየ ኣለኹ ትብለላ ማለት እዩ። ቅጽል ኣቢሉ ኸዓ እሱ እንታይ ኢልዋ? "You are in the right place. You are in the right place" ኢልዋ። እዚ ሕጂ እንታይ ማለት እያ? ኣብ ቦትኡ ኢኺ ዘለኺ፣ ምሽ ሓድሽ መጽሓፍ እየ ደልየ ዘለኹ ገለታት ኢላቶ። እሱ ኸዓ እንታይ ኢልዋ? ኣብ ቦትኡ ኢኺ መጺኺ ዘለኺ ወይ ከዓ ኣብ ቦትኡ ኢኺ ዘለኺ። ልክዕ እታ ቅንዕቲ ቦታስ መጺኺ ኣለኺ፣ እቲ መጽሓፍ ሓድሽ ዝርከቦ ቦታ ኢኺ መጺኺ ዘለኺ ንምባል ማለት እዩ። ቀጺሉ እንታይ ኢልዋ? "What kind of book are you looking for?" "What kind of book are you looking for?" "What kind of book are you looking for?" ኢልዋ ማለት። ሕጂ እንታይ ዝብላ ዘሎ ብዚ? እንታይ ዓይነት መጽሓፍ ኢኺ ደሊኺ ዘለኺ? እንታይ ዓይነት ሓድሽ መጽሓፍ ምሽ ኢላቶ፣ ግን እንታይ ዓይነት መጽሓፍ ኢኺ ደሊኺ ኢሉ ኸዓ ሓታ ኣሎ ማለት እዩ። ንሳ ኸዓ እንታይ ኢላቶ? "I am looking for a book with a lot of action. I am looking for a book with a lot of action." እንታይ ትብሎ ኣላ ኣብዚ ሕጂ? ኣነ ደልያ ዘለኹ፣ ኣነ ደልየ ዘለኹ መጽሓፍ ትብሎ ኣላ ማለት እዩ። ኣነ ወይ ከዓ ቃል ብቓል እንድሕር ከይድናያ ብዙሕ መኻልፍ ወይ ባእሲ ዘለዎ መጽሓፍ እየ ደልየ ዘለኹ። I am looking for ደልየ ዘለኹ እዩ። A book፣ እታ ቡክ ከዓ እንታይ ኣለዋ? With a lot of action ማለት እዩ። እቲ ኣክሽን ዝበሃል ዘሎ ሕጂ a lot of ማለት ብዙሕ ማለት እዩ። ኣክሽን ከዓኒ ከምዚ ብትግርኛ እንታይ ኢና ንብሎ? ብልምዲ ገለ ጥፍእ ንብሎ ወይ መኻልፍ ዝበዝሖ ፍቕራዊ ገለ ደይኮነት መጽሓፍሲ ወይ ናይ ኲናት ዓይነት መጽሓፍ ድዩ ናይ መኻልፍ በቃ ናይ ባእሲ ድዩ ሽግር የጋጥሞ ተታሽሙ ድዩ ገለታት ከምኡ ማለት እዩ። ከምኡ ዘለዎ ዓይነት መጽሓፍ እየ ዝደሊ ትብለላ ማለት እዩ። ሕጂ ነዚኣ ክትብል እንታይ ኢላቶ? I am looking for a book with a lot of action ኢላቶ ማለት እዩ። እሱ ኸ እንታይ ኢልዋ? Oh, then I think you should look for something in the adventure section. Oh, then I think you should look for something in the adventure section. ሕጂ እንታይ ዝብላ ዘሎ? ምሽ ንሳ ከምዚ መኻልፍ ዝበዝሖ መጽሓፍቲ እየ ዝደሊ ገለ ኢላቶ። ንሱ ኸኣ ኦ ኢልዋ። እሞ፣ oh, then ማለት እሞ ኢልዋ። ቀጺሉ I think you should look for something in the adventure section. ኣብቲ ናይ መኻልፍ ዝብል ሸነኽ እቲ ላይብረሪ ምሽ ይከፋፈል እዩ። ናይ ላቭ በይኑ ኣሎ፣ ናይ ፍቕሪ፣ ናይ ገለመለታት ይፈላለ እቲ ቦታ ማለት እዩ። ኣብቲ ላይብረሪ ሲ እቲ ሸልፍስ ኣብዛ መጽሓፍ እዚኣ ኩለን ሕጂ ናይ መኻልፍ ዝበዝሖ እንድሕር መጽሓፍቲ ኣለዋ፣ ኣብዚኣ ኸ ናይ ፍቕራዊ፣ ኣብዚ ኸ ናይ ትምህርቲ ከምኡ እንዳበለ ይፈላለ እዩ ማለት እዩ። ሕጂ ንሱ ኣብቲ ናይ ኣድቨንቸር፣ ኣድቨንቸር ማለት ሕጂ ናይ መኻልፍ ንበላ ብትግርኛ። ከምዚ ከምኡ ዝበል ናይ መኻልፍ ዝበዝሖ ገለ ዝበዝሖ መጽሓፍቲ ኣድቨንቸር ሴክሽን ኢሎም ዝኸፍልዎ ማለት እዩ። ስለዚ ሲ I think ኢልዋ ከም ዝመስለኒ፣ ኣብዚ ሕጂ ከም ዝመስለኒ እቲ ኸዋን ኣብዚ ታሽሞ እንዳበዝሐት ብትግርኛ ከተብሎ ግን I think ከም ዝመስለኒ ኢሉ you should look for something. You should look for something። ሕጂ look for ኣብዚኣ ሕጂ ምፍታሽ እያ። ኣብታ ዓንተ ወይ I'm looking for ደልየ ኣለኹ ነይራ። ኣብዚኣ ግን ክትፍትሽ ኣለኪ ይብል ኣሎ። ኣብ ምንታይ ክትፍትሽ ኣለኪ ኢልዋ? For something in the adventure section. እዛ something ትብል ዘላ ሕጂ indefinite pronoun እያ፣ any book ማለት እዩ። ዝኾነ መጽሓፍ፣ ኣበይ ዘሎ መጽሓፍ? ኣብቲ adventure section፣ ኣብቲ ናይ መኻልፍ ዝብል ፓርት ወይ ክፋል ናይቲ ላይብረሪ ዘሎ መኻልፍ ዝብል ጽሑፍ ዘለዎ መጽሓፍቲ፣ ኣብኡ ዘሎ መጽሓፍቲ ክትፍትሺ ኢልዋ። ብሕጽር ዝበለ ማለት እዩ። I think ከም ዝመስለኒ you should look for something in the adventure section. ኣብቲ adventure section ዘሎ መጽሓፍቲ ኢኺ ክትፍትሺ ዘለኪ ይመስለኒ ኢልዋ። እንድሕር ከምኡ ኾንክስ፣ ከምኡ እንተደሊኽስ፣ እሞ ኣብቲ ናይ መኻልፍ ዝብል ጽሑፍ ዘለዎ ሸነኽ ኣብኡ ዘለዎ መጽሓፍቲ ካብኡ ኢኺ ክትፍትሺ እሞ ይብላ ኣሎ ማለት እዩ። ሓራይ ንሳ ኸ እንታይ ኢላቶ? Can you show me where the adventure section is? Can you show me where the adventure section is? ሕጂ እንታይ ትብሎ ዘላ? እቲ ናይ መኻልፍ ዝብል ሸነኽሲ ኣበይ ምዃኑ ዶ ከተርእየኒ? Can you show me where the adventure section is? Can you show me where the adventure section is? ኣድቨንቸር እብላ ኣለኹ እዚኣ ሕጂ። ኣድቨንቸር፣ ኣድቨንቸር ክልቲኡ ክትከውን ትኽእል እያ። ሽዋ ሳውንድ እያ። ኣብ መንጎ ኣን እን ዝዓይነቱ ማለት እዩ። ብኸመይ ሕጂ ኣብኡ ኣድቫንቸር ተጻሒፋ ኣላ፣ ኣድቨንቸር ከምታት ከዓ እየን ትንበብ እያ ማለት፣ ስፔሻሊ ብሪቲሽ። ኦኬ፣ ሕጂ እዚኣ ከምዚ ትብሉላ ማለት እዩ። ሕጂ እቲ ሸነኽ እቲ ናይ ምሽልዋ ኣብቲ ናይ መኻልፍ ዝብል ሸነኽ ኢኺ ከይድኪ ክትፍትሺ፣ ኣብኡ ኢኺ ክትፍትሺ እንድሕር ናይ መኻልፍ ዝበዝሖ መጽሓፍ ደሊኺ ኢልዋ። እሳ ኸ ኣበይ ምዃኑ ዶ ከተርእየኒ? ከተርእየኒ ምኽኣልካ ናይ ኣኽብሮት ገይራ። Can you show me where the adventure section is? ኢላቶ። ንሱ ኸ እንታይ ኢልዋ? Of course, just follow me. Of course, just follow me. Of course, just follow me ኢልዋ ማለት እዩ። ሕጂ እንታይ ዝብላ ዘሎ? Of course ማለት ብዓጀባ ጠዋሊ፣ ሹር ገለታት ማለት እዩ። ከምዚ ከተርእየኒ ትኽእል ዶ እቲ ቦታ ምሽ ኢላቶ? እቲ ቦታ ናይ መኻልፍ ዝብል ሴክሽን ዝርከቦ መጽሓፍቲ ሲ ከተርእየኒ ዶ ምኽኣልካ ምሽ ኢላቶ? ንሱ ሕጂ ጠዋሊ ኢልዋ። Just follow me ኸኣ ሰዓብኒ፣ ምስዓብ ጥራይ ዘድልየኪ ወይ ከዓ ሰዓብኒ ጥራይ ከርእየኪ እየ ይብላ ኣሎ ማለት እዩ። ነቲ ቦታ ንኸርእያ ማለት እዩ። ሕጂ ሕፅር ዝበለ ሰዓብኒ ይብላ ኣሎ ማለት እዩ። ጠዋሊ ሰዓብኒ ኢሉ ከሪኣ ከይዳ ኣሎ ነቲ ቦታ። ንሱ ከዓ ሽዑ ናብኡ ሒዝዋ ምስ ኣብፅሓ፣ ኣብፂሕዋ ኣብቲ ቦታ ናይቲ ኣድቨንቸር ሴክሽን ወይ ከዓ ናይ መኻልፍ ዝብል ሸነኽ ፅሑፍ ዘሎ ናብኡ ይወሲድዋ። ሕጂ ኣብኡ ይዛረብ ዘሎ። "Here we are, here we are" ኢልዋ። "Here we are" ማለት ሕጂ እናሃልኪ ማለት እዩ። ናብቲ ቦታ ስለ ዘምፃ እናሃልኪ ኢልዋ። ቅፅል ኣቢላ ከዓ እንታይ ኢልዋ? "You can choose any of these books to borrow. You can choose any of these books to borrow" ኢልዋ ማለት እዩ። ሕጂ እንታይ ዝብላ ዘሎ? ካብዘን ኣብዚ ዘለዋ ናይ ልቃሕ መፅሓፍቲ ዝኾነ ክትመርፂ ትኽእል ኢኺ ይብላ ኣሎ ማለት እዩ። "You can choose any of these books to borrow." ካብዘን ኣብዚ ዘለዋ ናይ ልቃሕ መፅሓፍቲ ዝኾነ ክትመርፂ ይከኣል እዩ ይብላ ኣሎ ማለት እዩ። ሓራይ ንሳ ኸ እንታይ ኢላቶ? "Do you have any recommendations? Do you have any recommendations? Do you have any recommendations?" ኢላቶ። እዚ ሕጂ እንታይ ትብሎ ዘላ? ዝኾነ ብሉፃት እዮም ትብሎም ከ ኣለውኻ ድዮም? ብሉፃት መፅሓፍቲ ትብሎም ማለት እያ። በቃ እዚአን እዚአን ኣለዋ ፅቡቓት ኢሉ ክነግራ እያ ደልያ። ሕጂስ ከምኡ ፅቡቓት ብሉፃት ወይ ከዓ ትብሎም ሲ ኣለውኻ ድዮም ትብለላ ማለት እዩ። ሓራይ ከምኡ ምስ በለቶ ከዓ እሱ እንታይ ኢልዋ? "What about this book? What about this book?" ኢልዋ። እዛ መፅሓፍ ከ ከመይ? "What about this book?" ማለት ሕጂ እዛ መፅሓፍ እዚኣ ከ ከመይ ይብላ ኣሎ ማለት እዩ። ከም ምርጫ እዩ ዘቕርበላ ዘሎ። ቀፂሉ ከዓ እንታይ ኢልዋ? "This book is about pirates and buried treasure. This book is about pirates and buried treasure" ኢልዋ ማለት እዩ። ሕጂ እንታይ ዝብላ ዘሎ? እዛ መፅሓፍ እዚኣ ኸ ከመይ ምሽ ኢልዋ። ቀፂሉ ብዛዕባ እንታይ ምዃና ነግራ ኣሎ። ብዛዕባ ፓይረትስ። ፓይረትስ ማለት ከምዚ ሽፍታ ናይ ሸፋቱ ናይ ባሕሪ ማለት እዩ። ኣብ ባሕሪ ኮይኖም ኣብ መርከብ ድዮም ገለታት ኣትዮም ገለ ጨውዮም ንብረት ወሲዶም ከምኡ ዝጨውዩ ዝዘርፉ ናይ ባሕሪ ንሶም ፓይረትስ ዝበሃሉ። ፓይረትስ ከዓ ብዙሓት ማለት ሸፋቱ ናይ ባሕሪ ማለት እዩ። እቲ በሪድ ትሬዠር ከዓኒ፣ ትሬዠር ማለት ሕጂ ኩሉ ግዜ ከምዚ ግምጃ ገለ ማለት እዩ፣ ወይ ከምዚ ምሻሎ ወርቂ ገለ መሳሊ ነገር፣ ክቡር ነገር ማለት እዩ ትሬዠር። በሪድ ከዓ ዝተቐብረ ማለት እዩ። ዝተቐብረ ከምኡ ክቡር ነገር ማለት እዩ። ከም በዓል ወርቂ ገለ ብዙሕ ዓብዪ እየን ማለት እዩ። ሕጂ ከምዚ እንታይ እቶም ሸፋቱ እንታይ እዮም ዝገብሩ? እቲ ወርቂ ድዩ ገለ ዘሚቶም ኣብ ገለ ቦታ ኣለዎ ንዖም፣ እሶም ጥራይ ዝፈልጥዎ ኣብኡ እዮም ዝቐብርዎ፣ ኣብኡ ሓብእዎ ማለት እዩ። ሕጂ ብዛዕባኡ ምፍታሽ ገለታት ከምኡ ማለት እቲ ዛንታ ሕጂ ምስኡ ዝተኣሰር ዓይነት ዛንታ እያ። እዛ መፅሓፍሲ ብዛዕባኡ እያ ኢሉ ነግራ ኣሎ ማለት። ሕጂስ ከመይ ትርእያ፣ ፅብቕቲ ዶ ገለታት ኢሉስ ከም ታሽሙ የቕርበላ ኣሎ ማለት እዩ። ከም ንሱ ፅብቕቲ ኢሉ ዝብላ ዓይነት መፅሓፍ ኢሉስ እዚኣ ኣላትኪ ገለ ብላ ኣሎ ማለት እዩ ብሕፅር ዝበለ። ንሳ ኸዓ እንታይ ኢላቶ? "Oh, I already read this book last month. Oh, I already read this book last month." እዚ ሕጂ እንታይ ማለት እያ? ኦ ማለት እውይ ማለት እዩ። I already read ከዓኒ ኣንቢበያ እንዴ? መዓስ ኣንቢባታ? This book ኢላ last month። ሕጂ እንታይ ትብላላ ብሓፈሻ ማለት እዩ? ዋይ እዚኣ ደኣ ዝሓለፈ ወርሒ ኣንቢበያ እንዴ ትብለላ ማለት እዩ። "Oh, I already read this book last month" ኢላቶ ማለት እዩ። እሱ ኸዓ እንታይ ኢልዋ? "Did you enjoy it? Did you enjoy it? Did you enjoy it?" ኢልዋ። እዚኣ ሕጂ እንታይ ማለት እያ? ፈቲኽያ ዶ? ኬፍ ዘለዋ ኮይና ዶ? ወይ ከዓ በዚ ናይ ታሽሞ፣ በዚ ናይ ሎሚ ዘሎ ቋንቋ ማለት እዩ። ኬፍ ዘለዋ ዶ ኮይና ረኺብክያ? ወይ ከዓ ከመይ ፈቲኽያ ዶ ብላ ኣሎ ማለት እዩ ብሕፅር ዝበለ። ከመይ ፅቡቕ ዶ? ደስ ተብል ዶ? ደስ ዶ ኢላትኪ ከተንብብያ ከለኺ ዝዓይነቱ ሕቶ ሓቲትዋ ማለት እዩ። ሕጂ ፈትያታ ዶ ኣይፈተወታን እዩ ብሓፂሩ ዝሓታ ዘሎ ብሕፅር ዝበለ። እሳ ኸ እንታይ ኢላቶ? "It was exciting, but it was very long. It was exciting, but it was very long." ሕጂ እንታይ ትብሎ ዘላ? It was exciting ማለት ኣብ ንመፅሓፍ ሕጂ exciting ነይራ ክትብላ እንድሕር ኮንካ ልቢ ትሰልብ፣ በቃ ብጣዕሚ ደስ ተብል፣ ከተንብባ ከለኻስ ልቢ ትሰልብ፣ በቃ መሳጢት ዓይነት ኩሉ ነገራስ በቃ ፅብቕቲ መፅሓፍ ንምባል እዩ ብሕፅር ዝበለ ማለት እዩ። ከምኡ ልቢ ትሰልብ መፅሓፍ እያ ነይራ ኢላቶ። But ኢላቶ ግን it was very long። It was very long ከዓ ኣዝያ ነዋሕ ኮይና። ልቢ ትሰልብ መፅሓፍ እያ ግን ኣዝያ ነዋሕ ኮይና ትብለላ ማለት እዩ። It was exciting but it was very long ኢላቶ ማለት እዩ። ቀፂላ ካብ መወዳእታ እንታይ ኢላቶ? I prefer short books። I prefer short books ኢላቶ። ኣነ ሓፀርቲ መፅሓፍቲ እየ ዝመርፅ ትብለላ ማለት እዩ። I prefer short books ኢላቶ። ንሱ ኸ እንታይ ኢልዋ? Then let's try to find a shorter book. What about this one? Then let's try to find a shorter book. What about this one? ኢልዋ ማለት ሕጂ እዚ እንታይ ዝብላ ዘሎ? ንሳ ምሽ ሕፅር ዝበለ እየ ዝመርፅ ኢላቶ። ናታ መልሲ ኸ እንታይ ይብላ ኣሎ? Then እሞ ኢሉ let's try to find a shorter book። እሞ ሕፅር ዝበለ መፅሓፍቲ፣ ሕፅር ዝበለት መፅሓፍ ክንፍትሽ እስኪ ኢሉ ኣምፅኡ እታ ሒዝዋ ዘሎ መፅሓፍ ኣርእዩ what about this one ኢልዋ ማለት እዩ። ሕጂ እዛ one ዘላ ኣብዚኣ ሕጂ ፕሮናውን እያ ኣብ ክንዲ መፅሓፍ ማለት እዩ። What about this book ይብላ ኣሎ ማለት እዩ። What about this one ኢልዋ። እዚኣ ከመይ ይብላ ኣሎ ማለት እዩ። ንሳ ኸ እንታይ ኢላቶ? Oh, it looks very interesting. Have you read this book? Oh, it looks very interesting. Have you read this book? ኢላቶ ማለት እዩ። ሕጂ እንታይ ትብሎ ዘላ? Oh፣ oh፣ ሕጂ ደሓን ብትግርኛ oh ንተርግማ። Oh ኢላስ it looks very interesting። ኣዝያ መሳጢት እያ ትመስል። Oh፣ ኣዝያ መሳጢት እያ ትመስል ኢላቶ። ቀፂላ ከዓ have you read this book? Have you read this book ከዓ ኣንቢብካያ ትፈልጥ ዶ ትብለላ ማለት እዩ። ሕጂ ነዛ መፅሓፍ ሲ ኣንቢብካያ ትፈልጥ ዲኻ ኢላ ሓቲታቶ ኣላ ማለት እዩ። መጀመርታ ፅቡቕ ኢላ መሳጢት ትመስል ኢላታ። ቀፂላ ከዓ ኣንቢብካያ ትፈልጥ ዶ ኢላ ሓቲታቶ ማለት እዩ። ቅፅል ኣቢሉ ሕጂ መልሲ ናይታ ኣንቢብካያ ትፈልጥ ዶ እዩ ዝምልሰላ ዘሎ። እንታይ ኢልዋ? Yes, I read it last year ኢልዋ። Yes, I read it last year። ሕጂ እንታይ ዝብላ ዘሎ? Yes፣ እወ ኣንቢበያ ኢሉ፣ ናታ እወ ኣንቢበያ ኢሉ መሊስላ። ቀፂሉ ከዓ I read it last year ኢልዋ። ዝሓለፈ ዓመት ኣንቢበያ ነይረ። እወ ዝሓለፈ ዓመት ኣንቢበያ ነይረ ብላ ኣሎ ኩላ ማለት እዩ። Yes, I read it last year ማለት እዩ። ቀፂሉ ድማ እንታይ ኢልዋ? It is very exciting. It is very exciting with a lot of action. It is very exciting with a lot of action. ሕጂ እንታይ ዝብላ ዘሎ ኣብዚ? Exciting ንመፅሓፍ እንተኮይኑ እንታይ ኢለኩም? ልቢ ዝሰልብ ማለት እዩ። Very exciting ካ ኣዝያ ልቢ ትሰልብ። With ማለት ከዓ have ማለት እዩ። ሕጂ ዘለዋ ንምባል ኢኻ with ኣብዚኣ ትኣቱ። እንታይ ኣለዋ? A lot of። A lot of እንታይ እዩ? ብዙሕ ማለት እዩ። Action ከዓነ መኻልፍ። ስለዚ ኣዝያ መሳጢት፣ ኣዝያ ልቢ ትሰልብ መፅሓፍ ኮይና ብዙሕ መኻልፍ ዘለዋ ኣብታ ዛንታ ማለት እዩ፣ ዘለዋ እያ እብላ ኣሎ። ቀፂሉ ብዛዕባ እታ ዛንታ ነግራ ኣሎ። The main character is wizard. The main character is wizard. እዚኣ ሕጂ እንታይ ማለት እያ? Main character ማለት እቲ ቀንዲ ገፀ ባህሪ ወይ ከዓ ኣብታ ዛንታ እቲ ኣክተር ናይታ ዛንታ ማለት እዩ። እቲ ቀንዲ ገፀ ባህርስ wizard ኢልዋ። Wizard ማለት ከዓ ጠንቋላ እዩ። And ኢልዋ፣ እዛ and ሕጂ and he is very funny. He is very funny. He is very funny ከዓ ኣዝዩ መስሓቂ ማለት እዩ። Funny መስሓቂ፣ very ከዓ ኣዝዩ እዩ። ስለዚ ኣዝዩ መስሓቂ እዩ። ብሓፈሻ ሕጂ ኩላ እዛ ሙሉእ ሓሳብ እንታይ ትብል ኣላ? እቲ ቀንዲ ገፀ ባህሪ ሓደ ጠንቋላ እዩ፣ ኣዝዩ ከዓ መስሓቂ እዩ ይብላ ኣሎ ማለት እዩ። The main character is wizard and he is very funny ኢልዋ ማለት እዩ። ሓራይ ንሳ ከዓ ከምኡ ኢሉ ምስ ዕለላ እንታይ ኢላቶ? That sounds great. That sounds great. ኣብዚ ሕጂ እንታይ ማለት እያ? እዚኣ sound ዘላ ኩሉ ግዜ ኣብ ከምዚ ሕጂ That is great and that sounds great። ሕጂ ፍልልነቱ ኣብኡ ከሎ ከረዳእኩም ማለት እዩ። That is great ኢልካ ንሓደ ነገር ኣዝዩ ገለ ዓይነት እዩ ትብል ኣለኻ፣ ወይ ከዓ ኣዝዩ ፅቡቕ እዩ ገለታት ንኽትብል ማለት እዩ። እዚ ሕጂ ብሓፈሻ እሱ ሕጂ ኣንቢብዋ ኣሎ እታ መፅሓፍ ምሽ ርእይዋ ኣሎ። ከመይ እያ እንተ ኢሎሞ that is great ክብል ይኽእል እዩ። ኣዝያ ፅብቕቲ መፅሓፍ እያ፣ ገለ ዓይነት መፅሓፍ እያ ክብላ ይኽእል እዩ። That sounds great ግን ሓድሽ ሓደ ሰብ ከምዚ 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 ኢሉ ክዕለካ ከሎ ዋው ፅብቕቲ እምበር ገለ ክትብሎ ከለኻ እቲ ግብረ መልሲ ሲ ሽዑ ማለት እዩ። እቲ ሓደ ርኢኻያ ገለታት ፈሊጥካያ ኣለኻ፣ ሓድሽ ኣይኮነን ትነግር ኣለኻ። ኣብቲኣ ግን ሽዑ ሰሚዕኻ ኢኻ ርእይቶ ትህብ ዘለኻ፣ ሪኣክሽን ትህብ። ስለዚ ኣብ ከምኡ ነገር ርኢኻ ገለ ሰሚዕኻ ከምዚ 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 ኢሎምካ ዋው ፅቡቕቲ እምበር፣ ፅቡቕ እምበር ገለ ክትብል እንድሕር ደሊኻ that sounds great ትብል ማለት እዩ። That is ግን ሃንደበት ዘይኮነ መልሲ ማለት እዩ። ሕጂ ብዚኣ እቲ ዛንታ ስለ ዝነግራ ዘሎሳ ተመሲጣ በቲ ዛንታ ፅብቕቲ ኢላ ክትብል ስለ ደልያ ዘላ that sound great ኢላቶ ማለት እዩ። That sound great። ቀፂላ I will take this one፣ I will take this one ኢላቶ። ሕጂ እዛ ዋን ኩሉ ግዜ እንታይ ኢለኩም፣ ቅድሚኡ ዝተባሃለ ዝኾነ ናውን ንዑ እያ ፕሮናውን ትትክእ። ብዛዕባ መፅሓፍ ስለ ዝዛረቡ ዘለዉ መፅሓፍ ማለት እያ። ነዛ መፅሓፍ እዚኣ ክወዛ እያ ትብል ኣላ ማለት እዩ። ተመሲጣ በቲ ዛንታስ ክወዛ እያ ትብል ኣላ ማለት እዩ። ሽዑ እንታይ ኢልዋ ኸ እሱ ኸዓ፣ Is there anything else you need? Is there anything else you need? ኣብዚ ሕጂ እንታይ ማለት እዩ? ካልእ ዘድልየኪ ዝኾነ ነገር ከ ኣሎ ድዩ? ኣብ ገለ ሕጂ ቁርፅ ኣቢሎም ዝዛረቡኻ እዮም። Anything else? Anything else? እብሉ እዮም ሕጂ። Anything else ኢልካ ሕጂ is there anything else you need ማለት እዩ። ካልእ ተወሳኺ ወይ ካልእ ዝኾነ ዘድልየካ ነገር ኣሎ ድዩ ኢሉ ሓተካ ኣሎ፣ ወይ ዘድልየኪ ነገር ኣሎ ድዩ ኢሉ ሓተካ ኣሎ ማለት እዩ። ንሳ ኸ እንታይ ኢላቶ? No, I just need this book. No, I just need this book. No, I just need this book ኢላቶ። እንታይ ትብለላ ሕጂ ብዚ? ኣይፋሉን፣ ኣነ እዛ መፅሓፍ ጥራይ እያ ተድልየኒ፣ ካልእ ኣይደለኹን ትብለላ ማለት እዩ። ንሱ ኸ እንታይ ኢልዋ? Okay, I can check it out for you now. Okay, I can check it out for you now. ሕጂ እንታይ ኢሉ ዝብላ ዘሎ? ኦኬ ሕራይ ኢሉ I can check it out for you now ማለቱ ከዓ ከመዛግበልኪ፣ ሕጂ ከመዛግበልኪ ስኽእል እየ። እቲ ምምዝጋብ ማለት መፅሓፍ ክትወስድ ከላስ ሽማ ምዝግቦ ገለ መለታት ኩሉ ምሻ ኣለኡ። እቲ መስርሕ ናይቲ ሓደ መፅሓፍ ክትልቃሕ ከለኻ ዘሎ ኣመዛግባ መስርሕ ንዑ እዩ ሕጂ ቸክ ኣውት፣ I can check it out for you now ዝብል ዘሎ ማለት እዩ። ነታ መፅሓፍ ክምዝግበላ ማለት እዩ። ቀፂሉ ኸ እንታይ ኢልዋ? Let's go back to the front desk. Let's go back to the front desk. ናብቲ ቅድሚት ዘሎ ጣውላ ናብኡ ንመለስ፣ ንዕናይ ናብኡ ንኸይድ ኢልዋ። ኣብቲ መጀመርታ ክትኣቱ ከላ ዝረኸበቶ ጣውላ ዝነበረ ቅድሚት ማለት እዩ። ሕጂ ናብኡ ንኸይድ እሞ ኣብኡ ክመዛግበላ ማለት እዩ። ነታ መፅሓፍ ክመዛግበላ ንክትወዛ ማለት እዩ። ከምኡ ብላ ኣሎ። ሓርያ ሽዑ ናብቲ ፍሮንት ደስክ ምስ ከዱ ሽዑ እንታይ ኢልዋ? Do you have a library ወይ library card? Do you have library or library card? Do you have library card or do you have library card? ርአ ሕጂ ሊብረሪ ክንብሎ ንኽእል ኢና ወይ ከዓ ሊብሪ ኖርማል ማለት እዩ። ኩሉ ግዜ ክልተ ኮንሰነንት እንድሕር ደኣ ንሓንቲ ቫወል ኣብ መንጎኦም ኣትያ ኣላ እታ ቫወል፣ ኩሉ ግዜ ምስታ ቀዳመይቲ ዘላ ኮንሰነንትን ምስታ ድሕሪኣ ዘላ ምስታ ማእከል ዘላ ቫወልን ይጠፋ እየን ሓደ እንተኾይነን። ንኣብነት ፕሮባብሊ ኣብ ክንዲ ትብል ሕጂ ፕሮብሊ ትብል ማለት እዩ። ኮመን ዝኾነ ታሽሙ ማለት እዩ ፕሮናንሲዬሽን። ኣብ ክንዲ ሚረር ትብል ሜር፣ ሜር ትብል ማለት ኣብኣ ከለኻ ሜር። እታ ንቕድም ዘላ ኮንሰነንትን ቫውልን ኣብ ማእኸል ዘላ ማለት እዩ። እንድሕር ደኣ ዘሴም ኮይነን ረኣይዋ ሕጂ ኣብ ሚረር ኣር ኦ ኣር ወዲአን ኣለዋ ምሽ? ክልተ ኣር ኣለዋ፣ ኣብ መንጎ ከዓ እታ ኦ ኣላ። ስለዚ እታ ቀዳመይቲ ኣርን እታ ኦን ተጥፍኣ ሜር፣ ሜር ትኸውን ማለት እዩ። ኣብታ ካልኣይቲ ከዓ ፕሮባብሊ፣ ፕሮባብሊ ከዓኒ ባብ ኣላ ረኣይዋ ሕጂ ኣብታ ፕሮ ባብ ምስ በልና ባብ ኣብ መንጎአን ኣላ ኤ። ስለዚ ነታ ቢን ኤን ነውፃ ፕሮብሊ ትኸውን ማለት እዩ። ፕሮብሊ። ኣብዛ ናይ ሊብረሪ ከዓ ሊብረሪ ኣላ ምሽ? እታ ኣርን ኢን ነውፃ ሊብሪ ንብል ማለት እዩ። ሕጂ ከምኡ ኣብ መብዛሕትኡ ከምዚ ታሽሙ ዘጋጥም በታ ነተን ኮንሰነንትን ቫወልን ኣውፅኦም እዮም ዘድምፁ ማለት እዩ። ስለዚ do you have libri card and do you have a libri card and do you have a library card ሓደ እዩ ማለት እዩ። ብትግርኛ እንታይ ትርጉም እዚ? ካርድ ናይ ቤት ንባብ ሲ ኣለኪ ድዩ? ካርድ ኣለኪ ድዩ ይብላ ኣሎ ማለት እዩ። ሓራይ ንሳ ኸ እንታይ ኢላ መሊሳትሉ? Yes, I do. Here you go. Yes, I do. Here you go. ሕጂ እንታይ ትብሎ ኣላ? Do you have ኢሉ ስለ do ኢሉ ስለ ዝሓተታ፣ እዚኣ ብቐዳማይ እውን ነጊረኩም ነይረ። I do ኢላ እያ ትምልስ። Yes ተኢላ yes, I do፣ no እንተኢላ ኸ no, I don't ማለት እዩ። ስለ ዝቆረፀታ do ጥራይ እያ ትብል ማለት እዩ። ሕጂ እንታይ እያ ትብሎ ዘላ? እወ ኣለኒ። እንታይ ዘለዋ? እቲ ናይ ቤት ንባብ ካርድ ማለት እዩ። ቀፂላ ከዓ here you go። Here you go ከዓ here you are፣ here you go ማለት እናሃልካ እንካ ገለ ማለት እዩ። ከምኡ ትብሎ ኣላ። ሽዑ እሱ እንታይ ኢልዋ? Thanks. Thanks. I will check this book out for you now. I will check this book out for you now. I will check this book out for you now ኢልዋ ማለት እዩ። እታ thanks ሕጂ ኩሉ ግዜ እንታይ የቐንየለይ ኢልዋ ስለ ዝሃበቶ እቲ ካርድ ናታ ማለት ናይ ቤት ንባብ። ቀፂሉ I will check this book out for you now። እዚኣ ዓንቶ ርኢናያ ነበርና ማለት እዩ። እታ it ጥራይ ሕጂ this book ተቐይራ እምበር I will check it out for you now ኢልዋ ነይሩ ዓንቶ ወይ። ስለዚ እዚኣ እውን ከምኡ እዩ ዝብላ ዘሎ። ሕጂ እታ ካርድ ምስ ሃበቶስ በቃ ሕጂ ክመዛግበልኪ እየ፣ መዛጊበ ክበኪ የብላ ኣሎ ማለት እዩ። እቲ መስርሕ ንዑ መዛጊቡ ክበኪ፣ ሕጂ ክመዛግበልኪ የብላ ኣሎ ማለት እዩ። ሓራይ ቀፂሉ ከዓ እንታይ ኢሉ? Here is your book. Here is your book. Here is your book ወይ ከዓ here is your key ገለታት ከምኡ እንተኢልካ ዝኾነ ሰብ እናሃለ መፍትሕኻ ወይ ከዓ እናሃለ መፅሓፍካ ብላ ኣሎ ማለት እዩ። ሕጂ ንዓ book ስለ ዝኾነት መፅሓፋ ስለ ዝኾነት here is your book እናሃለ መፅሓፍኪ ኢሉ ይህባ ኣሎ ማለት እዩ። ቀፂሉ እንታይ ኢልዋ? The return date is in 3 weeks. The return date is in 3 weeks. እንታይ ይብላ ኣሎ ሕጂ? እቲ ዝምለሰሉ ዕለት in 3 weeks ከዓ ድሕሪ 3 ሰሙን ወይ ከዓ ኣብ 3 ሰሙን እዩ ክትመልስዮ ይብላ ኣሎ ማለት እዩ። ሓራይ ንሳ ከዓ እንታይ ኢላቶ? Thank you so much for your help. Thank you so much for your help ኢላቶ። እዚኣ ሕጂ እንታይ እያ? ስለ ዝሓገዝካኒ ኣዝየ እየ ዘመስግን። ኩሉ ግዜ ምስ ወዳእኻ ወይ thank you ኢልካያ ጥራይ ክትውድእ ትኽእል ኢኻ ወይ ከዓ ትውስኸሉ for your help ገለታት ኢልካ ታሽሙ ትገብር ማለት እዩ። ስለ ዝሰማዕኻኒ ስለ ዝሓገዝካንስ ኣዝየ የመስግን ኢላቶ ማለት እዩ። ቀፂላ ኸ እንታይ ኢላቶ? I am really excited to read my new book. I am really excited to read my new book. እዚ ሕጂ እንታይ ትብላ ኣላ? New ሕጂ እዚኣ ሓዳሽ ንዓኣ ማለት እዩ። ንሳ ዋላ ቅድሚ 100 ዓመት ውፃእ እታ መፅሓፍ ግን እንተዘየንቢብካያ my new book ትብላ ትኽእል ኢኻ ወይ ከዓ new book ትብል ትኽእል ኢኻ። ናይ ግድን ሓድሽ ማለት ኣይኮነን። I am really excited ካ ኣዝየ ተሃንጥየ ዘለኹ። እንታይ ኮይና ተሃንጥያ ኣላ? To read ክተንብባ ንመን? ነዛ ሓዳሽ መፅሓፋ ማለት እዩ። I am really excited to read my new book ኢላቶ ማለት እዩ። ንሱ ኸ እንታይ ኢልዋ? I hope you enjoy it. I hope you enjoy it. I hope you enjoy it. እዚ ሕጂ እንታይ ማለት እያ? ተስፋ ገብር ከተስተማቕር እያ፣ ተስፋ ገብር ክትፈትውያ ማለት እዩ ብሕፅር ዝበለ። ከምኡ ክትፈትውያስ ተስፋ ገብር ይብላ ኣሎ። ቀፂሉ ኸዓ I will see you again in 3 weeks. I will see you again in 3 weeks ኢልዋ ማለት እዩ። እዚኣ ኸ እንታይ ማለት እያ? ድሕሪ 3 ሰሙን የራኽበና ቻው ብላ ኣሎ ማለት እዩ። See you ገለ ምሽ ትብል ሕፅረተ ቃል see you፣ I will see you ማለት እዩ። መዓስ? ድሕሪ 3 ሰሙን ክትመልሳ ከላ ማለት እዩ። እሞ በሉ ክቡራት ተኸታተልተይ፣ እዛ ናይ ሎም መዓንቲ ኣዳልያ ዝነበርኩ ኣስተምሮ ነዚኣ ትመስል ነይራ። ዝኾነ ርእይቶ እንድሕር ኣለኩም ኮይኑ ወይ ኣብቲ ኣቀራርባ ገለታት ዝኾነ ነገር ኣብቲ ኮመንት ሴክሽን ፀሓፉ። ብኡ መሰረት ጌርና ከዓ ክነመሓይሾ ማለት እዩ። ካልእ እቶም ከምቲ ኣብቲ መእተዊ ዝበልኩኹም ላይክ፣ ሼር፣ ሰብስክራይብ ኣይትርስዑ ኢኹም። ብዝተረፈ ፅባሕ ኣብታ ትመፅእ ዘላ ክፋል፣ ራብዓይ ክፋል ማለት እዩ፣ ኣብኣ ንራኸበና። ሰሰናዩ ንዓኹም።